أمريكا لومي كابتي أبشحن شعتم يتن حمسان تتكملو زنبرت متن ساعات بوسوسا مئتاويت زوحد ساعات تتكم زلا أتي تشكركرتي بحادة قالو ندادي زقوع زور حقت مستناي شحن شعتم يتن 75 كنت أطرن كله بعزفي وثيقيو نشحن شعتم يتن 8 تشعتن سرحات زخونت فورد تاورس بمأكلاي جمجام بحادة قالو ندادي 18 مايل كتوقع تخل نايكل تشحن 19 تشيفي سابربان دما بماكلاي جمجام بحادة قالون 18 نت بحادة مايل رحقت تقعاز علم زدليا متن ساعات بموسخ زيكونس نتزدليا ساعات بمنكايا نناي ساعات صقا كتعبيا كيلا مهرت ندادن غازن أمريكا كابتي أبشحن 975 زنبرو ناي سوسان 500 وسخ كمزقبن كله عقابة ساعاتن سلطة مسارحيتاتن دما بلعل عصف عبيو سلازي اتزقدس اينا يقداس مخوانو نمرأي قليليو ابزي تاقداس نجر زيادة ساعات مركاب كاب قوطصرنا وطان بزي رقص انو تستشفنن مخوانيو اتمغنيات اب جيولوجي جيوغرافي كونتات ايرن جيوبوليتيكان سلازي مركوس نتزلنا ساعات بعد معنت كنتقمول لغن اب تحتي ملو قوطصريو بزح ندادي زي تهلخ فخوز زبلت مكينة ختجز وي ببشكلتا ختنقساقس موسان ابيدكايو وساني خادما سلطت اب ممحياش ناي ميتاوي تعدلالهم اب ገንዘብ انت مصيناون كابو زفل يكونن كاب وفري ترخبو مخسب هابتام كغبركا يخاليو يخون امبر اتا ناي وفري استراتيجيخا كسرح دي اي سرحن كساب معاسيخ خسرح عداغا كحجزكا ديو اطراطاريو اتوم ترخبو وصيتاتون بزي رغصنت استشفون يوم اب ناي ገንዘብ ቀመር ወልቃዊ ውህለላን ብቅን ናይ ፋይናንስ ዕቃበን ስልጠትን ዮም ሙሉ በሙሉ ክትቆጻጸሮም ትኽእል አገደስቲ ረቆሒታት ኮይኖም ሚታዊት አድማዕነት ዘለዎም ሃብቴን ምህና ዝያዳ ገንዘብ ወይ ዓቢ ናይ ወፍሪ መክሰብ የድልየድዩ ዝብል እምነት እንተ ዳሊካ ከምቶም ኣብ 1970ታት ኣብ እዋን ቅልውላው ነዳዲ ዝጠፈሹ ሰባት ዘይትስፉ ክትከውን ትኽእል ኢኻ መጻኢ ከቢድን ካብ ቁጽጽር ካወጻን መሲሉውን ክራየካ ይኽእልዩ በአንጻሩ እቲ ሃብቲ ናይ ምህናጽ መስርሕ ብናይ ገዛር እስኻ ስልጠትን ብቅን ናህሪ ከም ዝውስኽ ጌርካ እንተ ዳሪኻዮ ጽሑፍተኻ ዝያዳ ክንጽርዩ ሃብቲ እኩብ ድምር ናይቲ ካብ ኣታዊታትካ ዘድልየካ ወጻኢታት ድሕሪ ምግባርካ ዝተርፈካ ተረፍ ጥራዩ ከምውን ከምቲ ብዘይ ልዑል ኣታዊ ሃብቲ ክትሃነጽ እትኽእል ግንካ ብዘይ ልዑል መጠን ውህለል ሃብቲ ናይ ምህናጽ ዕድል ዘይብልካ እቲ ዝያዳ ኣገዳስነት ዘለዎ ኣየናይ ምዃኑ ንጹር እዩ ልዕሊ ኩሉኻ ዋጋ ሃብቲ ምስቲ ዘድልየካ ተዛማዲ እዩ መጠን ናይቲ ኣነ ንስኻ ንውንኖ ሃብቲ ተመሳሳሊ እዩ ንበል ከምውን ንስኻ ካባይ ዝበለጽካ ኣውፋሪ ኢኻ ንበል ኣነ 800 ዓመታዊ መኽሰብ ክረክብ እንከለኹ ንስኻ ግን 1200 ዓመታዊ መኽሰብ ትረክብ ኢኻ እውን ንበል ይኹን እምበር ኣነ ኣብ ምሕደራ ገንዘብ ሕልፍኻ ብቕዓት ኣለኒ ኣነ ንኽሕጎስ ካብቲ ንዓኻ ዘድልየካ ገንዘብ ፍርቂ ጥራዩ ዘድልየኒ ንስኻ ግን ጸጋኻ ብዝወሰኸ ቅዲ ኣነባብራኻ ምስኡ ዝዓብዩ እውን ንበል ኣነ ወላኳ ካባኻ ዝሓምቕ ኣውፋሪ ይኹን ካባኻ ግን ክሓይሽ በአንጻርቲ ዝረኽቦ ትሑት መኽሰብ ካብ ወፍርታተይ ዝያዳ ረብሓ ክረክብ እየ ንኣታዊታት ብዝምልከት እውን ብተመሳሳሊ ብሒደት ገንዘብ ብኸመይ ሕጉስ ክትከውን ከም እትኽእል ምፍላጥ ኣብ መንጎ እቲ ዘለካን እትደልዮን ምስቲ ኣታዊታት ካብ ምክዕባት ዝፍጠር ክፍተት ዝመሳሰል ክፍተት ይፍጠር እዩ እቲ ክፍተት ግን ዝቐለለን ብዝበለጽ ክትቆጻጸሮ እትኽእልን እዩ ልዑል መጠን ውህለላ ማለት ካብቲ ከተውፅኦ ትኽእል ዝውሕድ ወጻኢታት ምህላው ማለት እዩ ትሑት ወጻኢታት ምህላው ድማ ውህሉል ገንዘብካ ካብቲ ዝያዳ እንተ ተውፅእ ዝህልወካ መጠን ዝዛይድ ገንዘብ ክህልወካ ማለት እዩ ናይ 0.1 ሚታዊት ዓመታዊ ናይ ወፍሪ መኽሰብ ንምርካብ ክንደይ ግዜን ጻዕርን ከም ዝሓትት ሚልዮናት ሰዓታት ዝወሰደ መጽናዕቲ ዓሰርተታት ቢልዮናት ዶላር ዝኽፈሎ ናይ ሰብ ሞያ ጻዕሪ እሞሕሰብ ከም ውጽኢቱ እቲ ዝያዳ ኣገዳስነት ዘለዎን ንኸተናድዮ ዋጋ ክትከፍል ሓላል ዝኾነን ኣየናይ ምዃኑን ክትገንዘብ ዝቐለለ ክኾነልካ እዩ ኣብ ክንዲ ኣብ ቅዲ ኣነባብሮኦም ሒደት ምትዕርራይ ብምግባር ብውሑድ ጻዕሪ ልዑል መኽሰብ ክረኽቡ ዝፍትኑ ሓደ ዕስሪት መኽሰብ ንኽረኽቡ ሰሙናዊ ልዕሊ 8 ሰዓታት ዝልፍዑ ሙያውያን ኣለዉ ልዑል ናይ ወፍሪ መኽሰብን ሰቡሕ ደሞዝን ክርከብ ዝከኣል እንተዳ ኮይኑ ግርም ዝረኽብዎ እውን ኣይሰኣኑን እዮም ንመብዛሕትኦም ሰባት ግን ብሓደ ወገን ናይቲ ቅመራ ብዙሕ
بتخال وجن دما حيدة صعري كفسو سمخال عدليو كابستوسن درجة أتاون العلي اتزد ليكا اتتحتي أننتك زغمتيو نفس وكفسب مسرتاويان طلبات يدلي ويم نساتهم مستمالو أولو دما لعل زبل درجة زلهم ناي مچوت مالت مسرتاويان نقراتي دلي نعطاتهم مسرخبون مچوت زهبوو ززناقعوو كمون زنقاقحوو لعل درجة زلهم مسرتاويان نقراتي دلي عمشمات نقرات بوزح جنزب مفساسجن نصبراق نايتي أنا بوزح أتاوي ألني زبل أننتيو إذا أنا نزيخا بوزح جنزب كم زلكا وي كم زنبركا نسبات نختار إيما عليا زي بلو جنزب نختوص يدرخاكا حدا كابتوم متأن وهلالاخا نختعبي زحقوزخا أزيوم أدمعتي من قدتات أتاوي خامع باي زي كوني أننت حديكا تحتنا كتلابس مغاليو نوهللا أبا منقو أننت كان أتاوي خان زلو كفتاتيو زبل مجلس خطوه بخلقا እቶም ደሓን ዝኾኑ ኣታዊ ዘለዎም ሰባት ስለምንታይ ሒደት ከም ዘዋህልሉ ክትገንዘብ ኢኻ ንኣንነትካ ስዒርካ ውህለላኻ ንኸተዓቢ መዓልታዊ ቃልሲ ዝሓትት ዕማም እዩ እቶም ዘላቒ ውልቃዊ ፋይናንሳዊ ዓወት ከመዝግቡ ዝኽእሉ ሰባት ግድን ኣይኮነን ልዑል ኣታዊ ክህልዎም ዘለዎ ብዛዕባ እቲ ካልኦት ሰባት ብዛዕባኦም ዝሓስብዎ ኣይግድሶምን እዩ ስለዚ እቲ ሰባት ዘለዎም ናይ ምውህላል ዓቕሚ ካብቲ ኣለና ኢሎም ዝሓስብዎን ላዕሊ ኣብ ትሕቲ ቁፅፅሮም እዩ ወጻኢታትካ ብምውሓድ ውህለላ ክትፈጥር ትኽእል ኢኻ እቲ እትምነዮ እንተዳ ኣውሒድካዮ ወጻኢታት ከተውሕድ ትኽእል ኢኻ ብዛዕባ እቲ ካልኦት ብዛዕባኻ ዝሓስብዎ እንተዘይተገዲስካ ድማ እቲ ትምነዮ ክውሕድ እዩ ኣብዛ መጽሓፍ ብተደጋጋሚ ጠቒሰዮ ከም ዘለኹ ገንዘብ ካብ ኣብ ፋይናንስ ብዝበለጸ ኣብ ስነ ልቦና እዩ ዝምርኮስ ንኸተዋህልልካ ምኽንያት ኣየድልየካን እዩ ገለ ሰባት ንዝገዝእዎ ገዛ ወይ ሓዳስ መኪና نقدم كفليت ويون نطروتا زخونهم جنزب يوهللو كوم مقبار برقص بسلاتيو موهلال جن فلي نجر ناي معداق علامة زود ليكونن نسلا موهلال إلكات راي كتوهلل تخاليقا بحق دما كوميخا خدقبر زلكا كل سابون كوميخ قبر زلو أبكت قموتو اتخيل عالم ترايو نفولي علامة زوع الجنزب موهلال ترقم زلو علمنا جن كومي كونتن موهلال كابت زيتر في هوت أب زخافة أوان እተውድቐካ ዱቦላ ዝከላኸለልካ ዓርዲ እዩ እቲ ንስለ ምውህላል ጥራይ እተዋህልሎ ገንዘብ ተወሳኺ ረብሓውን ኣለዎ እዩ ንሱ ድማ ኣብ ልዕሊ ግዜኻ እኹል ቁፅፅር ንኽህልወካ ዘኽእል ክእለት እዩ ብዛዕባኡ ኣበ ምዕራፍ 7 ዘቲናሉ ነርና ኢና ነፍሲ ወከፍና ነቶም ገንዘብ ክገዝኦም ዝኽእል ተጨበጥቲ ነገራት ንፈልጦም ኢና እንተ ነቶም ገንዘብ ክገዝኦም ዝኽእል ዘይጭበጡ ነገራት ግን ከተለልዮም ክብደት ስለ ዘለዎም ከየስተውዓልናሎም ክንሓልፍ ንኽእል ኢና ይኹን እምበር እቶም ብገንዘብና ክንረኽቦም እንኽእል ዘይጭበጡ ረብሓታት ካብቶም ብገንዘብ ክንሽሙቶም እንኽእል ተጨበጥቲ ነገራት ዝያዳ ክብሪ ወይ ቫልዩ ዘለዎምን ንሓጐስካ ዘዛይዱን እዮም ንስለ ምውህላል ኢልካ ጥራይ እተዋህልሎ ውህለላ ኣማራጺታትን ተዓጻጻፍነትን ይህበካ ከምኡውን ሙቹእ ግዜን ዕድልን ክሳብ ጎፍ ዝብለካ ብዘይ ጸገም ናይ ምጽባይ ክእለት ክትጽግወካ ይኽእል እዩ ብተወሳኺ እውን ሃዲእካ ንኽትሓስብ ግዜ ይህበካ ኣብ ዝደለኻዮ እዋን ብናይ ገዛእ ርስኻ ሕርያ ኣንፈት ጉዕዞኻ ንኽትቅይር የኽእለካ ነብሲ ወከፍ እተዋህልላ ሳንቲም ልክዕ ከምቲ ኣበ መጻኢ ካልእ ሰብ ክውንኖ ዝኽእል ዝነበረ ነጥቢ ብምውሳድ ንነፍስኻ ከም መሃብ እዩ እቲ ተዓጻጻፍነትን ግዜኻ ናይ ምቆፅጻር ክእለትን ዘይርአ ሕቡእ ካብ ሃብትኻ ትረኽቦ መኽሰብ እዩ እቲ ሞያ ንኽትቅይር ወይ ብኣግኡ ጥሮታ ንኽትወፅእ ወይ እውን ካብ ጭንቀት ሓራ ንኽትከውን ዘኽእል ኣማራጺ ዝህበካ ኣብ ባንክ ዘሎ ጥረ ገንዘብካ ዘለዎ መኽሰብ እንታይ እዩ ብወገነይ ታእላዊ የብሉን ምበልኩ ብኸመይ ንዝብል ሕቶ ክልተ ምኽንያታት ከቐርብ እኽእል እየ ቀዳማይ ኣዝዩ ዓብን ኣገዳስን ስለ ዝኾነ ዋጋ ክንሽንነሉ ኣይንኽእልን ኢና ከምኡውን ቃል ብቓሉ ክቕመር ዘይክእል ኢታእላው እውን እዩ ዘይከመጠን ወለድ ክንዕቅኖ ኣይንኽእልን ኢና ነቲ ክንዕቅኖ ዘይንኽእል ድማ ሸለል ናይ ምባል ዝምባል ኣለና ኣብቲ ንግዜኻ ናይ ምቆፅጻር ክእለት ዘይብልካ እዋን ንኹሉ እቲ ሕማቕ ዕድል ተውድቐልካ ድቦላ ክትቅበሎ ኢኻ ትገደድ ተዓጻጻፍነት እንተዳ ሃሊካ ግን ዕድል ክሳብ ትረክብ ንኽትጽበ ዘኽእል እኹል ግዜ ክህልወካ እዩ እዚ እቲ ካብ ውህለላ ትረኽቦ ዘይርአ ሕቡእ መኽሰብ እዩ ኣብ ናይ ባንኪ ሕሳብካ ዝተቐመጠ ገንዘብ እንተደኣ ትሑት ደሞዝ ግንካ ኣገዳሲ ዕላማ ዘለዎ ስራሕ ክትመረጽ ወይ ድማ ነቶም ከምናትካ ዝኣመሰለ ተዓጻጻፍነት ዘይብሎም ዘውግሂው ሙችኣት ናይ ወፍሪ ዕድላት ንኽትጽበ ዘኽእል ተዓጻጻፍነት ዝህበካ ኮይኑ ወላውን ባዶ ሚእታዊት ወለድ ይሃልዎ ዓብዪ መኽሰብ ከመንጭወልካ እዩ እቲ ሕቡእ ዘይርአ መኽሰብ ድማ እዩ
زيادة أقداس زخون زلهم علمنا قدم أب كبابي أب زعبا زلو تراي اتقدس مالت هايبر لوكاليا نيرا قدم ميتي عمتات كاب تقلالا بزحي أمريكاويان اتوم أستا 75 ميتاويت تليفون يخون سرع أقلقلوت بوستا كم زينبروم صحاف تاريخ روبرت غوردن يحبر زي دما نايتو شعوان توادادارنت انبرمتن كبابياوي مالت هايبر لوكال كم زخون غيرو ويو ማከላይ ኣእምራዊ ብልሒጥ ራይ ዝውንን ሰራሕተኛ ኣብ ከተምኡ ዝበለጸ ክኸውን ይኽእል ነበረ እቶም ተቐማጦ ድማ ከምቲ ኣብ ዓዲ ዕውራት በዓል ሓደ ዓይኒ ዝበሃል ኮይንዎም ከም ብሉጽ ኦፍ ይብልዎ ነበሩ ሎሚ እዚ ኩሉ ተቐይር እዩ ብኣንጻሩ ሎሚ ዓለም እንበረ መጠን ዝተኣሳሰረት ማለት ሃይፐር ኮንክትድ ብምዃና እቲ ተወዳደረሉ ናይ ከተማኻ ናይ ተውህቦ ዒላ ብኣማኢት ወይ ብኣሽሓት እቲ ዓለማዊ ድማ بمليونات وي ببليونات سبات زعلقلقيو بفلاي اتوم لعلي حيلي جواداتات كا حيلي امرخا زطلبو كم مستمهار مشطا تنتنا مخري اكاونتين بروغرامين غازيطنينت ولاون حكمنا زامسل عولتات بدرجه عالم لعل توادادارنت زرأيلوم ناي تهبو علاطات يوم فينچر كابيتاليست مارك أندريسن أبزي ديجيتاليزيشن دوبات هاجرات زدمس صلوا زلوان علم سوفتوير تعبل للو زلوان كالو توسختي عودتاتون كوسخ يوم يبل أتي توادر له مدرخ الناس فحي أبز خدوا لوان حدا قدن كتحطو زلك حطلو أتحطو بخمي زبلوز كخوينا كركب خال زبل يوم أتا أنا بلحي تبل نايزا حطوزي أملسي زحمغتن كاب جزيان أب جزي إنا زايدت تخيد زلان مرسيام كميسي أبز عالم بوزحت بلحت سبات سلازلو أبتا عمت متأز كايد بدرجة عالم جنون سمزلو مرمرا سات بدرجة عالم جنون سمزلو مرمرا سات شدشت ميت سبات ملو نتبيه مزقبو أستات شوعات شحدما بعد أبع زوق صراحة تاتي جاجيو أبزاز تعوته نخلي وصدو زبهاللان بعول ما استأساسرات العالم بزحناي كم زيوم زعمسلو موادر تخاك خونو زخولو سبات إنا زايديو زخير زلوم أب أنبرمت أن استأساسرت هلوتي علمنا بالحين بينو زت أمام من بلجاي كونن تعطات عفنتجن زت أمام من بلجايو أبزا بالحيل العلاق أنت واداري زخون اللان بزحات كلم حجي زنبرو تكنيكاويان كالتات ناب أوتوماتيك زغير لازلون علم توم زيادة أقداس النت زلوم تواداري كجبر خا زخلو بلجاتات كم ناي مهلال كالت رهرهه لعلو خلقن تعطات عفنت زعمسلو رققتي كالتات يوم تعطات عفنت انت دهاليكا أب موياخا يخون وفرتاتكا موش أواهو كساب تركب كتصبت غليخا حدش كلت كتطري أدلاي أبزخون اللوان نتكلتي نخت مهارو زحاش عدل كل وكايو نتوم نسخا زي تخلو كجبرو زخلو موادادرتخا نمهدان أي كتوغنيخا نعخا بزمتشي فتنت دما قداسخان باتاز فترة الكعيون نمللاي سقوم تتهات كتوصديخا حدش أقباب كتكتل بروغو سقمي كتسقومن زتفلالي قمتات بمحاز دما بزعبا هيوات كتحسبنيخا أبزا بالحق راي كم زلاقي بلجا زي كتصر العالم اتي مبزحتهم كالو الصبات كقبرو زي كالو ناي مقبار كالات حدا كابتهم أبزا عالم زبلز كاوينكا نختركب زخلو بقعتات يوم اتن نقزيخا ناي مقوطصارن زيادة أمراصيتات نخلوكا زخلن كالات حدا كابتهم بدرجة عالم لعل واقا زلوم باطيراتات اناخوني يخيد علو بزي خايو زوز حسابات جنزب قطبو زخلون زقبومن بتوصغي انتاي كقبرو خمز قبومكي تفلت ديغا ات مغنيات كنقركا فقد اللي عصرت حدي مغنياتاوي كاب مخوان رتعاوي مخواني بلد مبزحت وقزي رتعاو ختكون كاب مفتان مغنياتاوي نختكون زخل علامة كهلوكا أرباحيو نسخة سبنبر سبريد شيتاي كون كان نقرات زحناخر سمعتاو سبكا أمبر نزخ فلت قزي وصيدي حنساب مسفلت كوغن حدي كابتوم أقدستي كفالات فاينانس مخانو تغنزبكو مزيغا مبتحتو قزي عشيش نبلو جبتلو اتجبتي نفاينانس زملكوتو وصانتات أبتوصدو اللوان رتعاوي كخونا لني أي تبال مغنياتاوي ناي مخوان علامات رايها لغا مغنياتاوي مخوان زيادة كوننتاوي بمخوان أبا مدبات كاتنيعخا ننويح وان كتوقع زخل زحاش عدل كل وكايو أزيد ما أبا محدرا جنزب اتأزيو زقدس روحيو انتاي يبل كم زلخو نخبر هالكا نخون تاريخ ناي حادي نحمام فنطاطا بحمام عصو كفوز زفت نسب كنقرا كافغد اللي جوليوس فاغنر
ጃውረግ ኣብ መበል 19 ክፍለ ዘመን ዝነብረ ክልተ ፍሉያት ክእለታት ማለት ቅድታት ኣብ ምልላይ ንፉዕ ነይሩ። ከምኡውን ነቲ ካልኦት ዕብዳን ዝብልዎ ከም ድፍረት ዝምልከት እዩ ነይሩ ዝነበሮ ሓኪም ስነ ኣእምሮ ነይሩ። ፍሉይ ሞያኡ ወይ ናቱ ስፔሻሊቲ ከቢድ ኒውሮሲፍሊስ ዝነበሮም ሕሙማት ምፍዋሲ ነይሩ። በቲ ግዜቲ ኒውሮሲፍሊስ ፍሉጥ ሕክምናዊ ፍወሳ ዘይነበሮ ቀታሊ ሕማም እዩ ዝነበረ። ቫግነር ጃውረግ ኣብ ሕሙማት ፍንጣጣ ሓደ ፍሉይ ክስተት ተዓዘበ። ሕሙማት ፍንጣጣ ብሰንኪ ካልእ ሕማም ዝስዕብ ረስኒ ምስ ዘጋጥሞም ካብቲ ሕማም ቀልጢፎም ከም ዝፍወሱ ትዕዝብቲ ወሰደ። ቫግነር ጃውረግ ትዕዝብቱ ካብ ጥንቲ ዝነበረ ግንካ እቶም ናይቲ እዋን ሓካይም ጽቡቕ ጌሮም ክርድእዎ ዘይከኣሉ ረስኒ ኣብቲ ኣካላትና ረኽሲ ንምምካት ዘካይዶ መስርሕ ኣገዳሲ ተራ ኣለዎ ዝብል ሓቂ ምዃኑ ደምደመ። ከም ውፅኢቱ ብኡ ንብኡ ናብ ስነ መጎታዊ መደምደምታ ነጠረ። ኣብ መጀመርታ 1900 ቫግነር ጃውረግ ንሕሙማት ፍንጣጣ ትሑት ዝዓቐኑ ታይፎይድ፣ ዓሶን፣ በዲዶን ከስዕቡ ዝኽእሉ ተህዋስያን ብምውጋእ ነቲ ሕማም ንምቕታል ዘኽእል እኹር ረስኒ ብምፍጣር ክፍውስ ጀመረ። እቲ ኣገባብ ፍወሳ ሓደገኛ እዩ ነይሩ። ገለ ካብቶም በቲ ኣገባብ ፍወሳ ክሕክሞም ዝፈተነ ሕሙማት ሞይቶም እዮም። ኣብ መወዳእታ ብድኽም ዝበላ ዓይነት ዓሶ ጥራይ ኣብ ምፍዋስ ኣተወ። እቲ ምኽንያት ሓደ ሕሙም ዓሶ ሓሚሙ ብርቱዕ ረስኒ ምስ ሓዞ ንዓስኡ ብኳይናይን ክፍውሶ ስለ ዘኽእል ድሕሪ ብዙሓት ብዘሕዝን ውፅኢት ዝተዛዘሙ ፈተናታት እቲ ኣገባብ ፍወሳ ተዓወተ። ቫግነር ጃውረግ ካብ 10 ዝኾነ ፍወሳ ዘይተገብረሎም ሕሙማት ፍንጣጣ እቶም 3 ከም ዝሓወዩ፣ ካብ 10 ብማላሪዮ ቴራፒ ብሕማም ዓሶ ዝተፈወሱ ግን እቶም 6 ከም ዝሓወዩ ዝሕብር ጸብጻብ ጸሓፈ። ኣብ 1927 ብዓውዲ ሕክምና ተዓዋቲ ሽልማት ኖቤል ክኸውን በቕዐ። እቲ ትካል ሎሚ ከምዚ ይብል፣ እቲ ቀንዲ ንቫግነር ጃውረግ ኣብ ምሉእ ናይ ስራሕ ሕይወቱ ዘተሓሳስቦ ዝነበረ ስራሕ ረስኒ ተጠቒምካ ሕማም ኣእምሮ ንምፍዋስ ዝግበር ዝነበረ ጻዕሪ ነይሩ። ፈጣሪ ዝተመስገነ ይኹን ምስ ግዜ ምህዞ ፔንሲልን ንማላሪዮ ቴራፒ ከም ኣገባብ ፍወሳ ግዚኡ ዝሓለፈ ከም ዝኸውን ገይርዎ። ቫግነር ጃውረግ ግን ኣብ ታሪኽ ካብቶም ረስኒ ኣብ ምምካት ረኽሲ ንዘለዎ ተራ ዘለልዩ ሒደት ሓካይም ጥራይ ዘይኮነስ ከም ኣገባብ ፍወሳ ዝተጠቕመ ሓኪም እውን እዩ። ረስኒ ምስጢር እዩ፣ ተፈራሃ እውን እዩ። ጥንታውያን ሮማውያን ነታ ንሰባት ካብ ረስኒ እትከላኸለሎም ፌብሪስ ዝስማ ጣዖት የምልኽዋ ነበሩ። ተቖጢዓ ብረስኒ ከይትወቕዖም ንኽህድእዋ ድማ ኣብ ቤት መቕደሳ ክቡር ህያባት ከም ሞባእ የውድቑላ ነበሩ። ቫግነር ጃውረግ ግን ረስኒ ስቒሉ ዝኽሰት ተርእዮ ከም ዘይኮነ እዩ ኣስተውዒሉ። ረስኒ ኣብቲ ኣካላትና ገዛ ርእሱ ንምፍዋስ ዘካይዶ መስርሕ ኣገዳሲ ተራ ኣለዎ። ኣብዚ እዋን እዚ ረስኒ ኣብ ምቅላስ ረኽሲ ኣገዳሲ ተራ ከም ዝጻወት ዝገልጹ ስነ ፍልጠታውያን መርትዖታት ኣለውና። ኣብ ኣካላትና ዝኽሰት ካብቲ ንቡር ሙቆት ኣካላት ብሓደ ዲግሪ ዝዛይድ ሙቆት ንናይ ገለ ቫይረሳት ናይ ምርባሕ ፍጥነት ብ200 ዕጽፍታት ከም ዘጉድሎ ተረጋጊጹ ኣሎ። ሓደ ናይ ብሃገራዊ ትካል ጥዕና ዝተዳለወ ናይ ምርምር ወረቐት ብዙሓት ተመራመርቲ ኣብቶም ረስኒ ዘለዎም ሕሙማት ዝሓሸ ካበ ሕማሞም ናይ ምፍዋስ ውፅኢት ረኺቦም ይብል። ሆስፒታል ህፃናት ሲያትል ነቶም ውላዶም ዝረስን ብራዕዲ ዝሕቆኑ ወለዲ ንምስትምሃር ኣብ መርበብ ሓበሬታ ከምዚ ዝስዕብ ትሕዝቶ ዘለዎ ጽሑፍ ኣስፊራ ኣላ። ረስኒ ን10 ምክልኻል ኣካላት ወይ ኢሚኒ ሲስተምስ ከም ዝነቅሕ ይገብሮ። ንኣካላትና ድማ ረኽሲ ኣብ ምምካት ይሕግዞ። ካብ 100 ክሳብ 104 ዲግሪ ፈረንሃይት ዝበጽሕ ንቡር ረስኒ ንዝሓመሙ ህፃናት ሓጋዝ እዩ። ይኹን እምበር ስነ ፍልጠት ብኽውንነት እዩ ዝጥቃዕ። ዳርጋ ብደረጃ ዓለም ረስኒ ከም ሕማቕ ነገር ይዝርአ። ከም ታይለኖል ብዝኣመሰሉ መድሃኒታት ድማ ንምግዳሉ ጻዕርታት ይካየድ። ወላ እኳ ኣካላትና ንረስኒ ንሚልዮናት ዓመታት ከም መከላኸሊ ኣገባብ ክጥቀመሉ እንተጸንሐ ሒደት እንተዘይኮይኖም መብዛሕትኦም ወለዲ ሕሙማት ሓካይም ከምኡውን ኩለንተን መድሃኒት ዘፍርያ ኩባንያታት ከም ክውገድ ዝግብኦ ሕማቕ ዕድል እዮም ዝርእዎም። እዞም ከምዚኦም ዝኣመሰሉ ኣመለኻኽታታት ምስ ስነ ፍልጠት ዝሰማምዕ ይኮኑን። ሓደ መጽናዕቲ ብዘይሕብእብእ ንረስኒ ከም ኣገባብ ፍወሳ ምጥቃም ኣብ ክፍሊ ጽዑቕ ክንክን ማለት ኣይሲዩ ልሙድ እዩ። ይኹን እምበር ኣብ ክንዲ ከም ኣብ መርትዖ ዝተመርኮሰ ልምዲ ከም ዶግማ እዩ ዝውሰድ ይብል ዳይረክተር ማእከል ታሪኽ ሕክምና ሃዋርድ ማርከል። ሓደ እዋን ንፍርሒ ረስኒ ወይ ፎብያ ኣመልኪቱ ከም ዝስዕብ ኢሉ ነይሩ። እዞም ኣመለኻኽታታት እዚኣቶም
ልክዕ ከም ተላባዓቲ ሕማም ዝላብዑ ባህላውያን ልምድታት እዮም ይብል። ስለምንታይ ግን ከምዚ ዝኾነ? ረስኒ ጠቓሚ ካብ ኮነኸ ስለምንታይ ኢና ብደረጃ ዓለም ንቃለሶ? እቲ መልሲ ዝተሓላለኸ ኣይመስለንን። ረስኒ ይጐድእ እዩ፣ ሰባት ድማ ክጕድኡ ኣይደልዩን እዮም። ኣኸለ እቲ ምኽንያት ንሱ እዩ። ናይ ዝኾነ ሓኪም ዕላማ ሕማም ምፍዋስ ጥራይ ኣይኮነን። ንሓደ ሕሙም ኣብ ዝፍውሰሉ እዋን ነቲ ሕሙም ምኽንያታዊ ብዝኾነ መንገድን ክጻወሮ ብዝኽእል ኣገባብን ምፍዋስ እዩ። ረስኒ ኣብ ምቅላስ ረኽሲ ረብሓ ክህልዎ ይኽእል እዩ፣ ግን ከኣ ይጐድእ እዩ። ክጕዳእ ስለ ዘይደሊ ድማየ ናብ ሓኪም ዝኸይድ። ኣብ ትሕቲ ኮቦርታይ ከንቀጥቀጥ እንከለኹ ብዛዕባ ሓካይም ኮነ ሕሙማት ብልክዕ ክርድእዎም ዘይክእሉ መጽናዕታት ኣይግደሰንን እዩ። ረስኒ ዝዕግስ ከኒና እንተዳሃሊካ ሕጂ ሃበኒ። ረኽሲ እንተዳሃሊካ ረስኒ ክህልወካ ምድላይ ርትዓዊ ክኸውን ይኽእል እዩ፣ ምኽንያታዊ ግን ኣይኮነን። እቲ ኣብ ክንዲ ርትዓዊ ምኽንያታዊ ናይ ምዃን ዕላማ ይሃልኻ ዝብል ፍልስፍና ኣብቲ ሰባት ንገንዘብ ዝምልከቱ ውሳኔታት ዝህቡሉ እዋን ኣብ ግምት ከኣቱ ዘለዎ ረቑሓ እዩ። ትምህርቲ ፋይናንስ ብስነ ቁፅሪ ዝበለጹ ምርጫታት ዝበሃሉ ናይ ወፍሪ እስትራቴጂታት ኣብ ምርካብ ዘተኩር ዓውዲ እዩ። ኣነ ብወገነይ ኣብ ክውን ዓለም ሰባት ነቲ ብስነ ቁፅሪ ዝበለጸ ምርጫ ዝኾነ እስትራቴጂ ኣይደልዩን እዮም ዝብል ክልሲ ሓሳብ ኣሎኒ። ሰባት ለይቲ ልዋም ዘለዎ ድቃስ ንኽድቅሱ ዘኽእሎም እስትራቴጂ እዮም ዝደልዩ። ሃሪ ማርኮቪትዝ ኣብ መንጎ ኮንደኾንን መኽሰብን ዝህሉ ስነ ቁፅራዊ ተላዝቦ ብምድሳስ ተዓዋቲ ሽልማት ኖቤል ክኸውን በቕዐ። ሓደ እዋን ኣብቲ ርኽበታቱ ዝምዕብለሉ ዝነበረ 1950ታት ገንዘቡ ብኸመይ ከም ዘውፍሮን ከመይ ዝኣመሰለ መምቕራሕ ንብረት ከም ዝነበሮን ተሓቲቱ ከምዚ ዝስዕብ ክብል መለሰ። ኣነ ኣብ ዘወፈርኩሉ እዋን ዕዳጋ ኣክስዮን ንታሕቲ እንተተነቒቱ ወይ ኣነ ኣብ ዘየወፈርኩሉ እዋን ዕዳጋ ኣክስዮን ንላዕሊ እንተደይቡ ከመይ ዝበለ ጓሂ ከም ዝስምዓኒ ንምግማቱ ኣይጽገምን ነይረ። ዕላማይ እምበር ነቲ ኣብ መጻኢ ኸጋጥመኒ ዝኽእል ጣዕሳ ምጉዳል ነበረ። ስለዚ ንገንዘበይ ፍርቁ ኣበ ቦንድ ፍርቁ ድማ ኣበ ብርኪ ማለት ኢኩዊቲ ኣውፊር እዮ። ማርኮቪች ምስ ግዜ ነቲ ናይ ወፍሪ እስትራቴጂኡ ቀይርዎ እዩ። እቲ ሓድሽ እስትራቴጂኡ ምብዛሕ ወይ ዳይቨርሲፋይ ምግባር ዝብል ነበረ። ኣብዚ ግን ክልተ ኣገደስቲ ነጥብታት ኣለዉ። እቲ ሓደ ናይ መጻኢ ጣዕሳ ምጉዳል ኣብ ወረቐት ምኽንያታዊ ንምግባሩ ዘጸግም፣ ኣብ ክውን ህይወት ግን ምኽንያታዊ ንምግባሩ ቀሊል እዩ። እቲ ርትዓዊ ኣውፋሪ ኣብ ናይ ስነ ቁፅሪ ጭብጥታት ተመርኲሱ እዩ ዝውስን። እቲ ምኽንያታዊ ኣውፋር ግን ኣበ መአከቢ ኣዳራሽ በቶም ኣብሊጾም ዝርእይዎ መሳርሕቱ ተኸቢቡን ኣብ ቤቱ ምስታ ክፈሽል ዘይትደልዮ በዓልቲ ቤቱ ብምዃንን እዩ ዝውስን። ንወፍሪ ብናይ ፋይናንስ ሌንስ ኣተኲርና ምስ ንምልከቶ መብዛሕትኡ ግዜ ዕሽሽ ዝበሃል ማሕበራዊ ባእታ ኣለዎ። እቲ ካልኣይ እዚ እኳ ደሓን እዩ። እቲ ንማርኮቪትዝ ቃለ ምሕተት ዘካየደሉ ጄሰን ዙዌንግ ድሒሩ ከምዚ ክብል ኣስተንተነ። ብናተይ ኣመለኻኽታ ሰባት ርትዓውያን ወይ ዘይርትዓውያን እዮም ክትብሎም ዝከኣል ኣይኮነን። ሰባት ኢና። ካብቲ ዘድልየና ንላዕሊ ኣበርቲዕና ክንሓስብ ኣይንፈቱን ኢና። ኣቓልቦና ዝሓቱ ማዕለያ ዘይብሎም ጠለባት ድማ ኣለዉ። በዚ ከምዚ ዝኣመሰለ ብርሃን እንተዳርኢናዮ ማርኮቪች እቲ እኳ ከም ፈላሚ ዘመናዊ ክልሲ ሓሳብ ፖርቶፎልዮ ዝቝጸር ምሁር ብኣንጻር መጽናዕቱ ምውፋሩ ከምውን ጸኒሑ ናይ ወፍሪ እስትራቴጂኡ ምቕያሩ ከገርመና ኣይክእለን እዩ። ማርኮቪች ርትዓዊ ወይ ዘይርትዓዊ ዝበሃል ሰብ ኣይኮነን፣ ምኽንያታዊ እዩ። ኣብ ፋይናንስ ብዙሕ ግዜ ዕሽሽ ዝበሃል ነገር እንተሃልዩ ሓደ ጉዳይ ብቴክኒካዊ መዳይ ሓቂ ክኸውን ምስ ኩነታት ብምዝማድ ግን ትርጉም ዘይብሉ ክኸውን ዝኽእል ምዃን እዩ። ኣብ 2008 ተመራመርቲ የል መንስያት ኣዋህለልቲ ኣክስዮን ኣብ ዝገዝኡሉ እዋን ንናይ ጥሮታ ሕሳባቶም 2-1 ዝበሃል ሜላ ማለት ንነፍስ ወከፍ ዝውንንዎ $1 $2 ተዓድዮም ተጠቒሞም ክዕብይዎ ኣለዎም ዝብል መጽናዕቲ ኣሕቲሞም። እቲ መጽናዕቲ ኣውፈርቲ እናደፍኡ ክኸዱ እንከለዉ ድርኺቶም ከም ዝጐድል ይሕብር። መንስያት ንዘጋጥሞም ፋይናንሳዊ ክሳራታት ክጻወርዎ ከም ዝኽእሉን ብዕድመ ዝደፍኡ ሰባት ግን ኮንደኾናዊ ስጉምቲ ንምውሳድ ከም ዝማትኡን እውን ኣይሓበን። እቶም ተመራመርቲ ኣዋህለልቲ ንሕማቕ እዋን ንዝኸውን ትሕጃ ክሳብ ዝሕዙ ብውጥን ክሳብ ዝተመርሑን በቲ 2-1 ዝጽዋዕ ኣገባብ ተመሪሖም ክሳብ ዘዋህሉሉን ዋላ እውን ብሰንኪ ምን ቁልቋል ዕዳጋ ይተሃሰዩ ውዒሎም ሓዲሮም ኣብ ዝተናውሐ ግዜ ጽቡቕ ከም ዝኸዱ ብመጽናዕቲ ከረጋግጹ ክኢሎም እዮም።
أزي بسنة قصري أبو ورقة يسرحيو رتعوي استراتيجيونيو جنكا زي مخنياتاويو ميتاويت نايتروتا حسابو كم تكي كبنن أنا رأي نتي زختلو استراتيجي كيلو وطأ بسقتاكو قوعاز زخل حدو كيلبون اتوم كمزي زقاطو ممصبات نستراتيجيوم بمتنطان كالا مرات يوم زناديو أراجل يوم سي قبل علينا فاينانس أما خرطوم كي ترفه كسي مسرت يوم اتوم تمرامرتي از استراتيجي أبطأم مزوعل أتتصبيت زقبرولو نايتروتا هابتي مسكاب فاندتات زركب جنزب بمنصصار ب9 ميتاويت ززايديو كبلي مقطو كمون 100 ميتاويت زي مخنياتاويو نتوم زي رتعويان وسانتات نمدقاف زخل رتعو مخنيات اللو حدكابو إنه نوفرتاتكا تفوتو ميخا إلك حسب أفكر اللي أزي لمن مخريكونن أو فرتي بزعباتهم زكايدو موفرتات زخونا سمعيت كم زي بلوم زهب ومجلسيتات مللا يوميو مغنياتو كوم مبال رتعوي مسيلو سلازرعيم بزعبا استراتيجيخا ويتوننهم أكسيونات زخونا سمعيت زي مهلاو نتي مسكبدكا كابقوم ناي مرحق تخولوخا ززايدو انتداخوينو اترتعو زمسل حساسبا صقم وي طاط ايخون اتوم نتي بتكنيكاوي مداي زي فصومات زخونو استراتيجيتاتهم زفوتو رتعوياناو فرتي بلجالهم مغنياتو اتياب استراتيجيتاتهم ناي مصنع تخلهم ززايد سلازخونام نتي اتتفوتو قبر زبل مخري كم ناي حقوس هيوت ممرحي تريو انت داوكينكا بوزح ايكتربحنيخا كم نناي عوات تخلوتاتكا أبربحخا نختوعل زخل تتصاورنت زهب جيركا انتريخا يوغن ناي زخونا فاينانساو استراتيجي أقداسي كفال مخانو كتغنزب يخام بوزح أبزي تقدسلو جنكا نخعبي تسفى أبزلو كوباني أوفر مخسب انت دا أمسيلكا بزبلس اقدست مقرو تخاليخا يخون انبر اتزي ترف معبل مالت كسارا انت تلعيلو جن هاندبت أبزي تقدسلو مداي جنزبكا تخسر لخا مالتيو أزي درب صوريو اتي شعوت وصلو زحات أرمان قدخا نعو حديكا أبكال مفاريو بزعباتا توفر اللازل لخا كوبانيا وعوع سمعيت انتهاليكا نتلوخخا نايتا كوبانيا نفرياتا سرحتنياتاتن نتي زعايلو سنفلتاتاوي أقباباتن كالن كخون يخيليو حماقوان أبزمت صلو قزيه مالت جنزب أب تخسرلو وي اتا كوبانيا حجز أب تدليلو وان أبوشتخا ناي وان النسمعي سلازو سمعكا بقليلو تسفى بمقراز نابكال انخيت اللاقس زخلكا درخيتي حادركام بزعبا جنزب كابرت عوي مخان مغنياتاو مخان زحشلو حيالو واناتو ناليو سبات أبتم أبوشتها قروم زنطفو كوبانياتات زيادة ناي موفار زنباللوهم نتن أب ملا علم زركباز ترفا لعلي 9 كوبانياتات جن شلال كبلواني مرزون ازيغن وفري نجنزبك أدمعي بزخونة من قدي نزيت فولتهم سبات مهاب مخانو كساب أب قمت زيتها رتعوي يكونن مسبات زهلوكا ليلا نتهم زيت فولتهم سبات نخت دقف منتي كيتوسدو زد ليكا سوغمي نخيت وسد زحق زكان تداكوينو جن مخنياتاويون نمبزحتو موفرتي ناي علت نقدي مالت داي تريدينج كمون ناي ولكي أكسيونات ممرات رتعوي يكونن اتي تخلطاتهم أنصار عود كايو كاب كلوتيوم نوفرخا بقالوتا بزيت صلو أب حماق وان لحصص أبيلو كات راي زحلف حيدة متن كهلو كاجن مخنياتاويوم